ازي دمت مدرخ إرتراويانيو دمت مدرخ بوانقوة تقرينيا سولوس عربن سنبتن بقوطة زرع إرترا كاب ساعة شمونتك ساب ساعة شعة مشت عب حاتير معبل بعصرت حادش حنشو عتميتن 20 كيلو هرتز وعب 25 متر باند كمون فنوانا بساتلايت ن 24 ساعات عب نايل سات بعصرت حادش حنش دشتميتن 7 ميجا هرتز بولاريزيشن فيرتيكال ديمقراطيا ولوطن مرقات ناب إرترا زفنو مدب راديو إرتراويانيو ازي دمت مدرخ إرتراويانيو سلام دعنا معكم يخون زخبركم سماعة راديو مدرخ كم يتسانيحكم نلوم سنبت حد حدار استفلالي مربات نابخم كنبلوم ترينا لنا نمكتالكم بخبر نقدم زخبركم تخاتلتي مربات راديو مدرخ كابز مغصال نهلو وشتاوي بوليتيكاوي قطباوي دبلوماسياوي وتحدراون ጸጥታውን ኩነታት ኤርትራ ብዝምልከት ብመድረኽ ንሃገራዊ ዘተ ዝተዳለወ ፍሉይ ሓበሬታ ንቕርበልኩም بريزيدنت إسياس سراويت إرترانا بيمن كل آخ نبين وسينو بعلو دما تكبيرو أما كلاي مبرا بفلاي دما أب ريبابليك يمن زلو زبيتا وقع استواسا سبب ملك أي حزالو أبز دروز تحلال خقمنا حيز زلو كنتا دما بريزيدنت إسياس بزوس دو زلو والقاوي والتحدراوي تأتاوي دبلوماسياو سانتات إرترام ناب أزيو حدقنيا كنا تشمم كم زلا كرقاقز تخيل الله كم قتلتا نايتي بريزيدنت إسياس زوس دوزلو بيناو سقمتي تشعات ميت أبالات حيلتات مكل خال إرترا ناب يمن تلاقيهم اللو زوم تشعات ميت سراويت إرترا أب كتمع عدن زعسكرو خوينهم ملؤ عمامهم نبيت صحفات بريزيدنت عبد ربو منصور هادي محلاو مخانو وتحدراوين منجتات كليتصام بريزيدنت إسياس أفوركي كابتي أتيو زلو قطباون دبلوماسياون عزقت نموطا بقاند دما نايسلتان أدميون من واح نحبرات هاجرات إمارات عرب أب يمن أب التكايدو متأتتاو ناي بحرن مريتن أيرن معسكر كأنجد فقادنيا مخانو كمزكالتس أماسيو دما بمليونات سقوط دولاراتن أب أوانو زل أخناي ندادن فرنسن دقف كوهابو كم اتسما معه يفلات منجس إرترا مسلفنتاو حيلي هاجرات أعراب تحوابيرو نأهادوتات اتي بالإسلاح زوع سلف يمن كمون نزوم حجينا بيمن استلاقو إرتراوانن نمدلاو مجشاز ملكت حبريتان وتحدراو سلطانان أم عرباوي شنخ عسب كم زهابو مزكاريوم نزب استأساسر حبريتا مرقب حيل بحري اتلفنتاو حيلي ناب جماجم دسيت حليب كتسقعا نفرت سليا اتعرباو حيلي كم معرفو نفرت ودب عسب بتسلام اندا تبقسا كوللاو نتفتاتن ككايدا كم اون كلت اهادوتات كوماندو حيل بحري إرترا ابسللان كوللان ماو كوابيتات وكوبات دسيتات حانش مستيلفنتاو حيل حبيران كسرحا سرعات إسياس فقيدو تسنحيهم إذا أمونغو سرعات إرتران حبرات إماراتن زلو ركبات ببيت صحفت بريزيدنت هاجر إرترا بغطا كم زكايد أب إمارات تركب إمباس إرترا كابت قداي بوقعك إلا كم استحبره زلاخ جنزباو دقفاتون بغطا كاب إمارات عرب ناب منستر فاينانس زقوط أتصرام حسابات زيكونو ناب نايبيت صحفت بريزيدنت حسابات زسقاقور مخانم من جسات حبيرام
ዝምድና ኤርትራን ክስነ ስዑድ ዓረብን ከም ትጀመሮ ኣይቀጸለን ይባሃል ኣሎ። ፕሬዝደንት ኢሳያስ ዝሓለፈ 30 ሚያዝያ 2015 ብዕድመ ንጉስ ንግስነት ስዑድ ዓረብ ናብታ ሃገር ኣብ ዝበጽሓሉ እዋን ምስ ንጉስ ሳልማን ቢን ዓብዱልዓዚዝ ኣስዑድ ከምኡውን ምስ ሚኒስተር ምክልኻልን ወራስ ዓራትን መሐመድ ቢን ሳልማን ኣብ ከተማ ሪያድ ብምርኻብ ኤርትራ ኣብቲ ብስዑድ ዓረብ ዝምራሕ ልፍንቲ ክትገብሮ ብዛዕባ እትኽእል ምድረ ባሕራውን ኣየራውን ቀረብ ምዝርራቡ ዝዝከር እዩ። ኣማስያ ናይቲ ንወደብ ዓሰብ ዝህብ መብፅዑ ድማ ፕሬዝደንት ኢሳያስ ስዑድያ ቅልጡፍ ናይ ገንዘብ ሓገዝ ክትገብረሉ ምስ ብዙሕ ተሃዋኽ ኣብቲ ኣኼባ ምሕታቱ ምንጭታት ይሕብሩ። ይኹን ግን እዚ ናይ ስዑድ ዓረብ ሓድሽ ዝምድና ምስ ኤርትራ ከምቲ ፕሬዝደንት ኢሳያስ ዝተጸበዮ ይስጉም ከምዘሎ ይሕበር። ናይዚ ጠንቂ ብዙሓት ረቑሒታት እኳ እንተኾኑ እቲ ቀዳማይን ቀንድን መራሕቲ ጅቡትን ኢትዮጵያን ሱዳንን ብዕለት 20-22-26 ጥቅምቲ ኣከታቲሎም ኣብ ስዑድያ ዑደት ድሕሪ ምክያዶምን ዝተዋሃደ ዘመተ ኣንጻር መራሒ ኤርትራ ድሕሪ ምግባሮምን ዝተፈጥረ ዝሕታለ ምዃኑ ይግለጽ። እቶም መራሕቲ ቀርኒ ኣፍሪቃ ኣብቲ ምስ መራሕቲ ስዑድያ ዝገበርዎ ርክብ ኤርትራ ኣብ ዘላቶ ዝኾነ ይኹን መኣዲ ክሳተፉ ፍቃደኛታት ከም ዘይኮኑ ድሕሪ ምግላጾም ንግስነት ስዑድ ዓረብ ወይ ንሃገራት ኣፍሪቃ ወይ ድማ ነታ ብፕሬዝደንት ኢሳያስ እትምራሕ ስርዓት ኤርትራ ክመርጹ ከም ዝግባእ ምስኻሮም ይግለጽ። ብፍላይ መራሒ ናይ ሱዳን ፕሬዝደንት ዑመር አልበሽር ኣብቲ ምስ መራሒ ንግስነት ስዑድ ዓረብ ሳልማን ቢን ዓብዱልዓዚዝ ዘካየዶ ሓደ ርክብ ፕሬዝደንት ኤርትራ ኣብ ዘለዎ ዝኾነ ይኹን ምትእኽኻብ ወይ መጋባእያ ክሳተፍ ከም ዘይደሊ ኣትሪሩ ገሊጹ። ጀነራል ዑመር አልበሽር ኣብቲ ዝርርብ ንፕሬዝደንት ኢሳያስ ካብ ሰላም መርሓባ ምባል ዝሓልፍ ካልእ ዝኾነ ስራሕ ምስኡ ብሓባር ክሰርሕ ፈቃደኛ ከም ዘይኮነ እዚ ዘረባ ድማ ኣብ ቅድሚ መራሒ ኤርትራ ንምድጋሙ ስለ ዘጸግሞ ንጉስ ሳልማን ብሓባር ክሰርሑ ብዘይምሕታት ካብቲ ምፍጣጥ ከድሕኑ ሓቲቱ። ዑመር አልበሽር ኣብቲ ምስ ንጉስ ሳልማን ዝገበሮ ርክብ ምስ ፕሬዝደንት ኢሳያስ ክስራሕ ዘይከኣለሉ ምኽንያት ኢሳያስ ብቋንቋ ዓለማዊ ሕግን ዲፕሎማሲን ዘይኮነ ብቋንቋ ሓይልን ምንግራምን ጥራይ ዝኣምን ስለ ዝኾነ ምዃኑን ነቲ ንጉስ ከም ዝሓበሮ ተገሊጹ። ፕሬዝደንት በሽር ኣብ መወዳእታ ባህርያት ኢሳያስ ምጽዋር ዘይከኣል ስለ ዝኾነ ካብቲ ፕሬዝደንት ብዝተኽኣለ መጠን ምርሓቕ ከም ዝመርጽ ንጉስ ሳልማን ድማ ብሓባር ከይራኸቦምን ግድን እንተራኺቦም ድማ ሙቕ ሰላምታ ክህቦ ከም ዝኽእል ግን ከዓ ኪንኡ ዝኸይድ ዝኾነ ነገር ክገብር ከም ዘይክእል ገሊጹ። እዚ ብዕለት 22 ጥቅምቲ ናብ ስዑድያ ዝተጓዓዘ ናይ መንግስቲ ኢትዮጵያ ልኡኽ ብወገኑ ምስ ሚኒስተር ምክልኻል ናይ ንግስነት ስዑድ ዓረብ ኣብ ዝገበሮ ርክብ ብዛዕባ መራሒ ኤርትራ ተመሳሳሊ ርእይቶ ከም ዝነበሮ ክፍለጥ ተኻኢሉ። እቲ ልዕሊ 10 ሓለፍቲ ዝነበርዎ ልኡኽ ኢትዮጵያ ቀንዲ ዕላማ ርክቡ ብዛዕባ እቲ ልዕሊ 36 ሚልዮን ዝግመት ወፍርን ሕርሻን ምዃኑ እኳ እንተተገለጸ እቲ ቀንዲ ዛዕባ ግን ስዑድያ ካብ ናይ ኢራን ጽልዋ ሓራ ዝኾነ ቀርኒ ኣፍሪቃን መናጽ እተርእዮ ብዛዕባ ዘላ ልዑል ተገዳስነት ዝተመርኮሰ ምንባሩ ተፈሊጡ። ካልእ ንዝምድና ንግስነት ስዑድ ዓረብን ኤርትራን ዘዛሕትል ዘሎ ረቑሕ ድማ ንግስነት ስዑድ ዓረብያ ካብ ኤርትራ ዝተገበረላ መብጻዕታት ስለ ዘይተማልኣላ እዩ። ፕሬዝደንት ኢሳያስ ካብ ስዑድ ዓረብ ህፁፅ ገንዘባዊ ሓገዝ ንምርካብ ኩሉ ጉዳያት እንተላይ ናይ ንግድን ወፍርን ሕቶታት ብቐጥታ ክከታተሎ ምዃኑ እኳ እንተገለጸሎም ሓድሽ ኣምባሳደር ስዑድያ ኣብ ኣስመራ ፕሬዝደንት ኤርትራ ኣብዚ እዋን ናይ ምግባር ዓቕሚ ይኹን ትሕዝቶ ከም ዘይብሉ ንሃገሩ ኣብ ዝለኣኾ ጸብጻብ ከም ዝመስከረ ይግለጽ። ሓደ ላዕለዋይ በዓል ስልጣን ስዑድ ዓረብ ንምንጭና ኣብ ዝሃቦ ሓበሬታ ንጉስ ሳልማን ስዑድያ ታሪኻውን ባህላውን ምትእስሳራ ዝያዳ ካብ ምስ ኢትዮጵያ ምስ ኤርትራ ዝቐረባ እኳ እንተኾነ ኢትዮጵያ ኣብ ዞባ ቀርኒ ኣፍሪቃ ዓብላሊት ፖለቲካዊት ሓይሊ ኣብ ንግድን ወፍርን እውን 369 ሚልዮን ወፍሪ ዝገበራ
69 ናይ سعودية ኩባንያታት ምህላዎም ብምጥቃስ ንኢትዮጵያ ገዲፍና ኣብ ቀርኒ ኣፍሪቃ ክንሰርሕ ከጸግመና እዩ ከም ዝበለ ይሕባር። እቲ سعودياዊ ላዕለዋይ በዓል ስልጣን መወዳእታ ብሓደ ሰብኣይ በይኑ ዝቆመ ልኡኽ ኤርትራ ንኹነታት ናይታ ሃገርን ውሳነታታን ዘንጸባርቕ ብምባል እቲ ፕሬዝደንት ኢሳያስ ንበይኑ ኣብ سعوديا ዝገበሮ ዑደት ዘይነብር መንባሩ ሽዑ ከም ዝተገንዘበ ገሊጹ። ከም ዝፍለጥ ውጽኢት ዑደት ፕሬዝደንት ናብ سعوديا ብዝምልከት ንዝኾነ ሓላፊ ሓበሬታ ከይወሃብ ብቤት ጽሕፈት ፕሬዝደንት መምርሒ ስለ ዝተመሓላለፈ ላዕለዎት ሓለፍቲ ግንባርን መንግስትን እንትኾኑ ብዛዕባ እቲ ምስ سعوديا ዘሎ ክብንለጠቕን ዝምድናታት ሓበሬታ ከም ዘይብሎም ይፍለጥ። ወኪል መንግስቲ ኤርትራ ኮይኑ ኣብታ ፕሬዝደንት ኢሳያስ ዑደት ዝገበረላ ሃገረ ንግስነት ስዑድ ዓረብ ዝርከብ ኣምባሳደር ሃገረ ኤርትራ እውን ከይተረፈም ፕሬዝደንት ኢሳያስ ኣፈወርቂ ናብ ሪያድ ዑደት ኣብ ዘካየደሉ ዝነበረ እዋን ናብ መዓርፎ ነፈርቲ ከይመጽእን ነቲ ልኡኽ ክጽንበር ኢሉ ከይሓስብን መጠንቀቕታ ካብ ስታፍ ቤት ጽሕፈት ፕሬዝደንት ተዋሂቦ እዩ። ሚኒስተር ጉዳያት ወጻኢ ኤርትራ እውን ብዛዕባ ዑደት ፕሬዝደንት ኣብ سعوديا ይኹን ኢማራት ዝኾነ ሓበሬታ ከም ዘይነበሮም ከም ዘይብሉን ይጥቀስ። መንግስትን ግንባርን ተሰሊሆም ኣለዉ። ኩሎም ኣካላት መንግስትን ግንባርን ብዝተፈላለዩ ናይ ደገ ሓይልታት ተሰሊሆም ከም ዘለዉ መንግስቲ ኤርትራ ባዕሉ ኣብ ጸቢብ ኣኼባታት ይእመን ከም ዘሎ ተፈሊጡ። ዳርጋን ብዙሓት ላዕለዎት ሓለፍቲ መንግስቲ እንተላይ ሓለፍቲ ሃገራዊ ድሕነትን ህዝባዊ ግንባርን ዴሞክራስን ፍትሕን ንዝተፈላለዩ ወገናት ግዳም ርክባት ከም ዘለዎም ንመርሒ መንግስቲ ኤርትራ ርዱእ ኮይኑ ከም ዘሎ ግን ከዓ ጭቡጥ ነገር ክሕዘሉ ከም ዘይከኣለ ወይ እውን ተደኺሙ ዘሎ ፖለቲካዊ ተኽለሰውነቱ ከም ቀደሙ ዝደልዮ ዓንዳር ስጉምቲ ክወስድ ይኽእሎ ከም ዘሎ ይግለጽ ኣሎ። ሃገራዊ ድሕነት ኣብዚ እዋን ብብሪጋደር ጀነራል ስምዖን ገብረ ድንግል ይምእዘን ከም ዘሎ ኩሎም ናይ ምእሳርን ምስዋርን ተግባራት ብስምዖን ገብረ ድንግልን ጀነራል ፊሊጶስን ብዝእዘዙ ኣባላት ይፍጸሙ ምህላዎምን ሓቢሮም። ብሪጋደር ጀነራል ስምዖን ገብረ ድንግል ብዝፍጽሞ ዘሎ ተግባራት በቲ ሓደ ወገን ነቲ ዝፍጽሞ ተግባራቱን እንተኾነ ጸቢብ ወገናውነት የትሕዞ ስለ ዘሎ በቲ ካልእ ብብዙሓት ካድረታት ኣዝዩ ተጸሊኡ ምህላው ካብዚ ስግኣት ብምብጋስ እውን ብዙሕ እዋን ምንቅስቓሳቱ ኣዝዩ ምስጢራዊ ከም ዝገብሮን ኣብ ዝተፈላለዩ ቦታታት ከም ዝሓድርን ይሕበር። ሓላፊ ሃገራዊ ድሕነት ብሪጋደር ጀነራል ኣብርሃ ካሳውን ብቐጻሊ ሕማም ይሰቐ ምህላው ኣብ ዝቐረበ እዋን ኣብ سعوديا ዝገብሮ ሰሚናራት ዘይከም ቀደሙ ሓያል ከም ዘይነበረ ተገሊጹ። ብሪጋደር ጀነራል ኣብርሃ ካሳውን ንዝተፈላለዩ ምኽንያት ብዙሕ ኣብ ህዝባዊ ቦታታት ከም ዘይረአ ሓደ እዋን ድማ ምስ ኣብ ደንበ ሰንበል ኣብ እትርከብ ካብ سعوديا ዝተሰጎገት መቕረቡ ከም ዝነብር ይግለጽ። ካብ ብሪጋደር ጀነራል ስምዖን ገብረ ድንግል ሓደ እዋን ድማ ካብ ኮሎኔል ተስፋ ልደት መምርሒ ብምውሳድ መብዛሕትኡ ናይ ምእሳር ስጉምትታት ዝወስድ ሓላፊ ውሽጣዊ ጸጥታ ኮሎኔል ወልደ ዝግውን ብሕማም ልቢ ይሰቐ ምህላው ኣብዚ እዋን እዚ ንኽልተ ወርሒ ዝኣክል ኣብ ዓዲ ጣልያን ንሕክምና ከም ዝተላከ ይፍለጥ። ኦርቶዶክሳዊት ቤተክርስቲያን ንመንግስቲ ኤርትራ ይብድህ። ኦርቶዶክሳዊት ቤተክርስቲያን ኤርትራ ንስርዓት ኢሳያስ ብጉህድን ብትብዓትን ይቃወም ምህላው ምንጭታት ገሊጾም። ኦርቶዶክሳዊት ቤተክርስቲያን ንነዊሕ እዋን ኣብ ክልተ ማይክዖ ማለት በቲ ሓደ ወገን ብኣቶ ይፍታሔ ዲሜጥሮስ ዝምራሕ ናይ መንግስቲ ደጋፊ
بتخال وكان دماس لهز بيدم تنا نسمع زبنا فتح تقوعي تجمعوا بمتنحو نتقامو دلو كينو أي تنحن يخون جن أرتودكسايت بيت كريستيان أبز أوان هزب إرترا أب كمز أمثلة زسكح حقف عتاتن سكياتن دانبرة تابو تاوتينا كندم كل خل مس عمات إمو قانا ناي منفسنا هايمانوتن حلافنتنا بخيرنا زبل حيال دمتيال علوم كم زلو تكليتهم أرتودكسايت بيت كريستيان قدم أبيلو رئيس باباساتو كفتاح قبل على هزبي زفت أما أسرتن قف عن سكياتن دو قبل زتقوع 24 قطعة زحزم استراوى أبيتوتا نا بريزنت إرترا بغطا كم زلاقة دحيروم زوطو زلو حبريتا قريتهم أرتودكسايت بيت كريستيان حدا كابتوم وحدات وودت كلاو قرط زلونا إرترا حيد سلزخونم نسو قبل على إرتراز جمرو تقامو سمبراتو قزيف مخانو كقمت سكاليوم كم زفلت كاثوليكان باباسات إرترا أفاسيغان نايكلتشن عسل تربعتن حوغا أبيالو بزبلار استي حوارياوي ملأختي أحتمو منبارو زفلت يوم مرح تقدف أب جنكات هزبي بخفوت أم الزراب بريزنت إساس نا جنكاتن تسوام قراتن ملكتات يركب زلو نا بيت صحفتو زعاتو الأوانات آزي وحود زرخبهم سبا دما وسنات كوينهم بلاهم تفليتهم أبزوان نتي زرع الأمنة نبيرو لزلو سب كولونيل أمانيل زر أماريا مستبحلم استاف بيت صحفت بريزنت مخانون تفليتهم كما قتلتا نايزي تماسالي جنكات أمخاري بريزدنت يمان قبراب أبز غرب أوان أب أوروبا عدت أبز قبر الأوان كرتات حجر أزيو أشقالي خون كم زلو نسبسها أب تحجر سكبر زلو سقومتات كم زي دقفو بوغنون إرترا كابتن تسلون مدحان بزح كم تتعره يخون جن بريزدنت إسياس مخرزي قبل مخانون كم محاشيو زبل تسفا كم زي بلون نقلس بسلت أن معراب كم زحبري بلاد بخال وجن أطيمان قبر أب نتهاجر كدحن وازقلو ناي أوان سورح دقفتي حجون أبز كبيد أوان نمدقافنا كتعرو كن محتاني قباء كبل أبز أبيب كجلة كم زقلت أي حبارم بخال وجن قال وجنات أطيمان قبر أب زوات أمان قديت أريقو ملاون زقلها قرات ركب كلوا كم زقلن يوم زقلتهم زقل متزي سوء ميجر جنرال وجو سلسة أوارح كقدم معرفو نستفرالي سبات ارتارئو بزعبا ما نقبر أبي قلت منبارو يحبارا مزيب استأساسر حبريتا قلب حدقاتات مبتتان حقر زكفو مكوننات زكبوهم لعلوة حلفتي ندحنت إرترا انتا يقبر زبل حتو بغت على العلم من قدتات فتحي سلاسلو من لهم يحبارا قال كابزيوم انت اللي أوشت هاجر زلو حلفتي بوغن منغست إثيوبيا خوينهم دقف كقبرو زقل وغنات ويون عبيت حلفتي منغست إرترا زنبرمو أبوت أزر كبو كي ترفه بمرخاب مرباتهم تتقيمكا هاجر نمدحان كحقزلو زقلو منغدتات من داي زبلا مراتيتات يسلاسلو من لهم تقليتهم بوغن هزبي إرترا زي كم قدم أبقفوت هزباو بطاطات زي سكفتا قبل ألتي سرعات بفلاي دما قبل ألتي مرحن كاب 4 زي حلفو ومسؤوس تتسقع حلفتن زلوم تلقي بقاعدي قلتلو اتسب أي مويتو زبل وقحت أبحث زرب أبا هلا كان دمنجو اتهزبي قبل ألتي مرحي زلو تلقي بتن بيتموت يقلت هلا ومخانو يزفلات
ገንዘብ ህዝቢ ኤርትራ ናብ ስግር ባሕሪ ይሰግራሎ እቶም ብብልሽውና ዝፍለጡ ውሕዳት ወተሃደራውያን ሓለፍቲ ግደፍን ብርክት ዝበለ ዶላራት ኣብ ሃገራት ወፃኢ ይቕምጡ ምህላዎም እዚ ተግባራት እዚ ኣብ ዝሓለፉ 10 ኣዋርሕ ዝያዳ ከም ዝበኣሰ ይግለጽ ኣሎ ኤርትራ ካብ ዕድና ወርቂ ቢሻ ዝርከብ 100 ሚልዮን ዶላር ዝግመት ኣታዊታት ከተእቱ ኣብ ጀመረትሉ እዋን መነባብሮ ህዝቢ ዝያዳ ከም ዘንቆልቆለ ዝፍለጥ ኮይኑ ኣብ ቁጠባዊ ጉዳያት ህግደፍ ልዑል ሓላፍነት ዝነበሮም ክኢላታት እቲ ህዝቢ ኤርትራ ዝግበር ናይ መግቢ ቀረብ ወጻኢታት ኣብ ርብዕ ዓመት ካብ 8 ሚልዮን ዶላር ከም ዝሓልፍ ገሊጾም ሰበስልጣን ጉጅለ ህግደፍ ኣብ ባንክታት ስዊዘርላንድ ጥራይ ህዝብን ሃገርን ዘይፈልጦ ኣስታት 700 ሚልዮን ዶላር ኣሜሪካ ከዚኖም ከም ዘለዉ ኣብ ፈለማ መዓልታት ወርሒ ለካቲት 2015 ዝለሓኸ ሓበሬታ ምቅልዖም ዝዝከር እዩ ላዕለዎት ሓለፍቲ ግደፍ ገንዘቦም ኣብ ባንክታት ስዊዘርላንድ ክቕመጥ ዝመርፅሉ ምኽንያት እቲ ሃገር መንነትን ዝርዝራትን ሕሳባት ብምስጢር ስለ እትሕዝ እዩ ብመሰረት እቲ ዓበይቲ ባንክታት ስዊዘርላንድ ምስ ኣታለልትን ዘረብቲ ገንዘብ ህዝብን ዝኾኑ ላዕለዎት ሰበስልጣን ብኸመይ ስራሕ ኣመልኪቱ ዝለሓኸ ሓበሬታ ሓለፍቲ ግደፍ ካብ ህዝብን ሃገርን ዝሰርቅዎ 100 ሚልዮናት ዶላር ኣብ ሕሳባት ናይ ስግር ባሕሪ ባንክታት ይኽዝንዎ ከም ዘለዉ ተረጋጊጹ እዩ ሓላፊ ቁጠባዊ ጉዳያት ኣቶ ሓጎስ ገብረ ህይወት ካብ ቅድሚ ናጽነት ኣትሒዙ ብኤርትራውያን ነበርቲ ህዝቢ ሰሜን ኣሜሪካ ብስርቅን ምጥፍፋእን ዝኽሰስ ኮይኑ ኣብ ኣሜሪካ ብርክት ዝበለ ትካላት እንተላይ ናይ ንግዲ መዐደሊታት ብስም ዝተፈላለዩ ሰባት ከም ዘለዎ ዊኪሊክስ ኣቃሊዖም እምበር ይዝከርም ህዝብን ተጋዳላይን ማይን ጨውን ሰትዩ እንዳተቃለሰ ስርቂ ዝጀመረ ጉጅለ ህግደፍ ኣብ ዘመን ውራውራ እንታይ ዓይነት ቅጥፈት ክገብር ከም ዝኽእል ንምግማቱ ዘሸግር ኣይኮነን ኣብ ዘዋን እዚ ኤርትራ ኣብ ናይ ወፃኢ ባንክታት ምስጡር ዝኾነ ገንዘብ መልክዕ ዶላር ኣሜሪካ ካብ ዝኸዘና 200 ሃገራት ኣብ መበል 53 ደረጃ ከም እትርከብ እዩ እቲ ዝለሓኸ ሓበሬታ ዘረድእ ዳግማይ ሰላምታና ተቐበሉ ዝኽበርኩም ሰማዕትና መደብ ሰሙና ፍጻመታት ዝዕብት ህዝቶና እዩ ምክትታል ናባኹም ካብ ዝሓለፈ ቀዳም ክሳብ ሎሚ ሰንበት ኣብ ኤርትራ ዝተኸስቱ ወይ ንኤርትራ ዝምልከቱ ዘባውን ዘቤታውን ፍጻሜታት ዝቐርበሉ መደብ ሰሙና ፍጻሜታት ኣብ ሬድዮ ድምፂ መድረኽ እንሆ ይፍኖ ዝኽበርኩም ሰማዕትና እዚ ሬድዮ ድምፂ መድረኽ እዩ ድሕርቲ ኣብ መንጎ ኤርትራን ጅቡትን ኣብ 2008 ዝተኻየደ ደባዊ ግርጭት ብመንጎኝነት ሃገራት ቀጠር ኣብ መንጎ ክልቲአን ሃገራት ብዝተኸተመ ውዕል ሰላም መሰረት ብወገን ኤርትራ ዓስኪሩ ዝጸንሐ ዓቃብ ሰላም ሰራዊት ቀጠር ካብ 19 ጥቅምቲ ጀሚሩ ሰራዊቱ ናብ ሸነኽ ዶብ ጅቡቲ ከም ዝገዓዘ ወኪላት ሬድዮ ድምፂ መድረክ ካብ ከባቢ ዓሰብ ሓቢሮም ዓቃብ ሰላም ሰራዊት ቀጠር ንመሬት ኤርትራ ገዲፉ ናብ ናይ ጅቡቲ ገምጋማዊት ሰፈር ሕዮ ከምኡውን ናብ ከተማ ራሕይታ ናይ ጅቡቲ ዝጓዓዘሉ ምኽንያት መንግስቲ ቀጠር ኣብ መስርሕ ሰላም ጅቡቲ ካብ መራሒ ስርዓት ህግደፍ ዝግባእ ምትሕብባር ብዘይምርካቡን ኣብ ልዕሊ ሰራዊት መንግስቲ ቀጠር ናይ ምክልባት ተግባራት ስለ ዝቐጸሎ ምዃኑ ክፍለጥ ተኻኢሉሎ ዝምድናታት መንግስትን ቀጠርን ኤርትራ ኣብ ዝቐርባ እዋን እንዳሓሽከረ ምምፁ ዝገለጹ ናይ ቀረባ ተዓዘብቲ መንግስቲ ኤርትራ ብዝተኸተሎ ነብስኻ ናይ ምሻእ ዲፕሎማሲ ሓይልታት ሕቡራት ሃገራት ኢማራት ኣብ ወደባዊት ዓሰብ ድሕሪ ምእታዎም መንግስቲ ኤርትራ ነፈርቲ ሃገር ቀጠር ኣብ ወደብ ዓሰብ ከይዓልባ ምኽልካሉ ንመንግስቲ ቀጠር ከም ዘቆጥዐ ይሕብሩ መንግስቲ ቀጠር በትንዕኡ ጋንዩ ምስ ኢማራትን ንግስነት ስዑድያን ዝሕገብግብ ዲፕሎማሲያዊ ወደኽዳፍ መንግስቲ ህግደፍ ሕጉስ ብዘይ ምዃኑ በቲ ሓደ ወገን ብቐንዱ እውን እቲ ንሽምግልና ዝኣተወ ናይ ኤርትራን ጅቡትን ናይ ዶብ ጉዳይ
ካብ መንግስቲ ኤርትራ ዝኾነ ምትሕብባር ስለዘይተገብረሉ ድማ ብትኻልእ ካብ 10 ሓምለ ጀሚሩ ሓይልታቱን ሎጂስቲኩን በብቁሩብ ናብ ጅቡቲ ከግዕዝ ከም ዝወሰነ ምንጭታትና ካብ ከባቢ ዓሰብ ሓቢሮም። ኣብ ዝሓለፈ ሰሙን ተቆጻጻሪ ጉጅለ ሶማልያን ኤርትራን ኣብ ልዕሊ መንግስቲ ኤርትራ እገዳ ክቅጽል ካብ ዝተማሕጸነሎም ረቑሒታት ሓደ መንግስቲ ኤርትራ ኣብ ጉዳይ ጅቡቲ ካብኡ ዝሕተት ምትሕብባር ብዘይምግባሩ ምዃኑ ይፍለጥ። እቲ ተቆጻጻሪ ጉጅለ ነቶም ኣብ እዋን ግጭት ዶብ ኤርትራን ጅቡትን ብመንግስቲ ኤርትራ ዝተማርኹ ዓሰርተታት ወታደራት ጅቡቲ ንኹነታቶም ብዝምልከት ዘቕረቦ ንጹር ሓበሬታን ናብ ሃገሮም ንምምላሶም ዝወሰዶ ተበግሶን ዛጊት ከም ዘየለ ኣብ ጸብጻቡ ኣስፊሩሎ። መንግስቲ ኤርትራ ካብ መንግስቲ ሕቡራት ሃገራት ኢማራት ናብ ህዝቢ ዝተላእከ ረድኤት ብመንገዲ ድኳናት ሕድሪ ኣብ ከተማ ኣስመራ ይሸጦ ከም ዘሎ ተቃሊዑ። እቲ ረድኤት ካብ ኢማራት ኣሸኽ መክቱም ናብ ህዝቢ ደቡባዊ ቀይሕ ባሕሪ ብፍላይ ድማ ህዝቢ ዓሰብ ዝተላእከ ረድኤት እኳ እንተነበረ መንግስቲ ኤርትራ ኣብ ዓሰብ ድሕሪ ምርጋፉ ብ19 መስከረም ብኣስታት 100 ዝኾና ናይ ጽዕነት መካይን ብቀጥታ ናብ ኣስመራ ከም ዘስጎሮም ናብ ህዝቢ ብገንዘብ ይሸጦ ከም ዘሎን ተሓቢሩ። ምዝ ብዝተኣሳሰር ዜና ኣብ ሰሜናዊ ቀይሕ ባሕሪ ዝርከብ ህዝቢ ብጥሜት ይሳእ ከም ዘሎ ምንጭታትና ገሊጾም። ብመምርሒ ሓለቓ ስታፍ ሚኒስትሪ ምክልኻልን ሃገራዊ ድሕነትን ዝኾነ ምግፋፍ ዓሳ ይኹን ምንቅስቓስ መራኽብ ኣብቲ ዞባ ስለዝተኸልከለ እዚ ውሳነ ነቲ ጥሜት መሊሱ ኣጋዲድዎ ከም ዘሎ እቶም ምንጭታትና ወሲኾም ሓቢሮም። ህዝቢ ደቡባዊ ቀይሕ ባሕሪ ወሪድዎ ዘሎ ሕሰም ስለዝተቐልዐ ካብ ሕቡራት ሃገራት ኢማራት ዝተዋህቦ ሰብኣዊ ረድኤት ብህግደፍ ተመንዚዑ ኣብ ድንኳናት ክሽየጥ ዘተሓሳስብ ከም ዝኾነ ዘመልከቱ ጸብጻባት እቲ ተግባር ኣብ ሓያሎ ነበርቲ ተኸባቢ ሓያል ቁጣ ኣላዓይሉ ከም ዘሎ ኣፍሊጦም። ብኣህጉራውያን ገበርቲ ሰናይን ተዳናገጽትን ሃገራትን ብመልክዕ ረድኤት ናብ ኤርትራ ዝኣተዉ ሃለኽቲ ነገራት ኣብ ኢቲ ብሓላፊ ቁጠባዊ ጉዳያት ጉጅለ ህግደፍ ኣቶ ሓጎስ ገብረ ህይወት ዝዝወር ንግዳዊ ኮርፖሬሽን ቀይሕ ባሕሪ ከም ዝኣቱ ተገይሩ። ኣብ ድኳናት ሕድሪ እንዳተሸጠ ምንጪ ውልቃዊ እቶት እቲ ጉጅለ ኮይኑ ምህላው ድማ ይፍለጥ። ህግደፍ ኤርትራውያን ነጋዶ ልዑል ገንዘብ ከፊሎም ናብ ውሽጢ ሃገር ንዘእትዎ ንብረት ናይ ምህጋር ተግባር ይቕጽሉ ከም ዘሎ ምንጭታት ድምፂ መድረኽ ሓቢሮም። ዓሰርተታት ኤርትራውያን ነጋዶ ንሚኒስትሪ ንግድን ኢንዱስትሪን ጠለብ ኣቕሪቦም ድሕሪ ዝተዋህቦም ፍቓድ ናብ ሃገር ከኣቱ ዘምጽዎ ልዕሊ $20 ሚልዮን ኣሜሪካ ዝዋግኡ ንብረት ኣብ ወደብ ዓሰብ ተሃጊሩ ከም ዘሎ ዘመልከቱ ምንጭታትና ነቲ ንብረት ጽዒና ናብቲ ወደብ ዝኣተወት ዓባይ መርከብ ዱበይ ኣብ ትሕቲ ጽኑዕ ሓለዋ ኣባላት ጸጥታ ህግደፍ ጽዕነታ ተራጊፉ ከም ዝተወስደ ኣረዲኦም። እቲ ኣብ ወደብ ዓሰብ ተሃጊሩ ዘሎ ንብረት መብዛሕትኡ ንጠለባት ህዝቢ ከማልእ ዝተመደበ ሃላኸ ነገር ከም ዝነበረ ነቲ ንብረት ዘምጽኡ ነጋዶ ካብ መንግስቲ ፍቓድ ተዋሂቦም ክነሱ እዚ ምጉናፉ ህግደፍ ክሳብ ክንደይ ኣብ ምርሳይ ንብረት ህዝቢ ጸኒዑ ይሰርሕ ከም ዘሎ ዘረድእ ከም ዝኾነ ተገሊጹ። ካብ ወርሒ ጥሪ ናይዚ ዓመት ጀሚሩ ኣብ ወደብ ባጽዑ ልዕሊ $100 ሚልዮን ኣሜሪካ ዝግመት ንብረት ነጋዶ ብኣባላት ጸጥታ ጉምሩኽን ህግደፍን ተሃጊሩ ምህላው ዘፍለጡ ምንጭታትና ዝበዝሐ ካብኡ ምስ ምንዋሕ ግዜ ክባላሾን ካብ ጥቕሚ ወፃኢ ኮይኑ ክድርበን ይርአ ምህላው ኣገንዚቦም። እቶም ኣብ ወደብ ባጽዕ ንብረቶም ተሃጊርዎም ዘሎ ነጋዶ ብተደጋጋሚ ናብ ሚኒስትሪ ንግድን ኢንዱስትሪን ክጠርዑ እኳ ተጸንሑ ጠለቦም ጠማም እዝኒ እናተዋህቦ ኣብ ልዕሊኦም ምፍርራሃት ይዘንብ ምህላዊ ዝንገር ዘሎ። ንብረቶም ብመንገዲ ዝተፈላለየ ማርሳታት ናይ ዞባታት ደቡባውን ሰሜናውን ቀይሕ ባሕሪ ዘእተው ንኣሽቱ ነጋዶውን ብተመሳሳሊ ዝምታ ይወርዶ ከም ዘሎ ዝፍለጥ ኮይኑ ሽፍታዊ ኣካይዳት ብማእከልነት ሃገራዊ ድሕነት ዝምሕደር ጉምሩክን ትራንዚትን ትሓታትነት ዘይብሉ ስርቅን ዝምታን ኣብ ልዕሊ ነጋዶ ሃገርና ሰማይ ክዓርግ ማእከላይ ጠንቂ ኮይኑ ምህላው ይሕበር። ብኣሽሓት ዝቁጸሩ ኤርትራውያን ደለይቲ ፍትሒ ንጸብጻብ መርማሪት ኮሚሽን ሰብኣዊ መሰላት ዘለዎም ጽኑዕ ደገፍ ዳግም ብምንጻር ብ29 ጥቅምቲ ኣብ ከተማ ኒውዮርክ ሰፊሕ ሰላማዊ ሰልፊ ኣካይዶም። ሰልፈኛታት ኣብ ቅርዓት ህንፃ ውድብ ሕቡራት ሃገራት ናይ ከተማ ኒውዮርክ ብምትእኽኻብ ጸብጻብ መርማሪት ኮሚሽን ህልው ሰብኣዊ ኩነታት ኣብ ኤርትራ ዘንጸባርቕ ከም ዝኾነ ጠቒሶም ኣብ ኤርትራ ገዚፍ ሰብኣዊ ግህሰት ዝፍጽም ዘሎ ጉጅለ ህግደፍን መሳርሕቱን ኣብ ቅድሚ ሕጊ ንምቕራብ ኣህጉራዊ ጻዕርታት ክሕይል ጸዊዖም። ኣብ ኤርትራ ለውጢ ክሳብ ክንደይ ተባሂሉ ከም ዘሎ ዘንጸባርቕ ሰላማዊ ሰልፊ ኤርትራውያን ደለይቲ ፍትሒ ከተማ ኒውዮርክ ዝነቕለሉ ዕላማ ብንጹር ዘመልክትን ኣተኩሮ ኩለን ኣካላት ውድብ ሕቡራት ሃገራት ዝረኽበን ምንባሩ ንዓይኒ መሰኻኽር ኣገንዚቦም። ሰላማዊ ሰልፊ ከተማ ኒውዮርክ ውህደትን ሓበራዊ ርድኢትን ኤርትራውያን ዘመስከረውን ምንባሩ ዘመልከቱ ጸብጻባት ንኽፉእ ጉጅለ ህግደፍ ዘቃልዑ ጭርሖታትን ንጸብጻብ መርማሪት ኮሚሽን ዝድግፍ ታቤላታትን ብምሓዝ ህዝቦምን ሃገሮምን ኣብ ጸላም ምህላውን
ማሕበረሰብ ዓለም ነዚ ጉዳይ ቁልጡፍ ፍታሕ ንኽረክብ ክሰርሕን ብዓው ተፀዊዖም ኤርትራውያን ደለይቲ ለውጢ ብዘይ ምስልካይ ኣብየ ከባቢታት ምዕራባዊ ዓለም ኣብ ልዕሊ ዜጋታቶም ንዝፍፀም ዘሎ ግህሰት ከድምፁን እቲ ግህሰት ኣህጉራዊ ኣተኩሮ ክረክብ ከይተሓለሉ ክፅዕቱን ምፅንሖም ዝፍለጥ ኮይኑ እዚ ድምፂ እዚ ብምብራኹ ኣብ ሃገርና ዘሎ ሰብኣዊ ግህሰት ኣህጉራዊ ኣተኩሮ ክረክብ ተርኦም ልዑል ኮይኑ ምህላው ይግለጽ 550 ገጻት ሒዙ ብ8 ሰነ 2015 ዝወፀ ጸብጻብ መርማሪት ኮሚሽን ከም ዘነጽሮ ኣብ ኤርትራ ገደብ ኣልቦ ሃገራዊ ኣገልግሎት ምስ መጻ ነጻ ጉልበት ዜጋታት ተመልሶ ሕጊ ዘይብሉ ምእሳርን ምጽናትን ውልቀ ሰባት ንህይወት ዝፈታትን መግረፍትን ዓዘብን ኣብ ልዕሊ እስራት ግሰት መሰላት ብሕትውና እምነት ከምኡን ነጻ ፕረስ ኣካላውን ጾታውን ዓመጻት ኣብ ልዕሊ ደቂ ኣንስትዮ ብወተሃደራውያን ሰበስልጣን ርግጸት ሕገ መንግስቲ ዘይ ምኽባር ፖለቲካዊ ናጽነትን ዝኣመሰሉ ግሰታት ሰሪቶም ህዝቢ ኤርትራ ብሕጊ ዘይኮነ ብራዕዲ ግዛእ ምህላው ከዓ ተጣይሱ ዝኸበርኩምን ዝኸበርክን ሰማዕትና ንሎም ዝተዳለወ ሰሙናዊ ፍጻሜታት ኣብዚ ዛዚምና ኣሎና ናብ ዝቕጽል መደባት ክሕልፈኩም ሰናይ ምክትታል ዝኸበርኩም ሰማዕትና ቀፂሉ ዝሰብ ትሕዝቶና ብስምረት መንእስያት እንደለይቲ ለውጢ ዝመሓለፍ መደብ ክኸውን ሕጂ እውን ንምክትታልኩም ደጊም ዕድም ድምፂ ኤርትራውያን መንእስያት ለውጢ ሬዲዮ ኢዋኤስሲ ማለት ድምፂ ኤርትራውያን መንእስያት ለውጢ ኩሉ ግዜ ሰንበት ካብ ሰዓት 8 ፍርኣን ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ بحصير معبل 11720 كيلو هرتز وي 25 متر باند كمون بساتلايت على نايل سات ب 11678 ميجا هرتز polarization vertical يفنو EYSC ኣብ ስደት ብዝነብሩ ኤርትራውያን መንእስያት ዝቆመ ኣብ ሙሉእ ክፍላተ ዓለም ኣባላት ዘለውዎ ኣብ ኤርትራ ሱርበት ተኽለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ መሰረታውያን ጠለባት EYSC እንታይ እዮም ዝበሃል? ቀዳማይ ውልቀ መላኺ ኢሳያስ አፈወርቂ ብዘይ ቅድመ ኩነት ስልጣኑን ህዝቢ ይረክብ። ካልኣይ ናይ ሕልናን ፖለቲካን እስራት ብዘይ ቅድመ ኩነት ይፈትሑ። ሳልሳይ ወፍሪ ባርነት ኮይኑ ዘሎ ደረት ኣልቦ ሃገራዊ ኣገልግሎት ብቕፅበት ደው ይበል። ራብዓይ ምልካዊ ስርዓት ኢሳያስ ተኣልዩ ብቑዋም ብዝመሓደር ዲሞክራሲያዊ መንግስቲ ይተካ። ሰላም ከመይ ቀኒኹም ክቡራት ሰማዕቲ ሬድዮ EYSC ሎሚ 1 ሕዳር 2015 ዓመተ ምህረት ናይ ሎም መደብና ካብ ዋሽንግተን ዲሲ ኢና ሒዝናልኩም ንቐርብ ዘለና መቸም ኩላትኩም ከም ተኸታተልኩሞ ብዝሓለፈ ቅንያት ኣብ ኒውዮርክ ንናይ ኮሚሽን ኢንኳይሪ ፀብጻብ ንምድጋፍ ኤርትራውያን ካብ ኩሉ ኩርናዓት ዓለም ድምፆም ንምስማዕ ዓብ ሰላማዊ ሰልፊ ተገይሩ እዩ ነዚ ብዝምልከት ድማ ክልተ ጋይሽ ሓደ ካብ ላስ ቬጋስ ሓደ ካብ ሎስ አንጀለስ ካሊፎርኒያ ሒዝናልኩም ቀሪብና ኣለና ከምኡን ኣብዚ ስቱዲዮ ምሳይ ዋና አካይዲ ናይ ሬድዮ EYSC አቶ ሰለሞን ሆምሳይ ኣሎ ምክትታልኩም ብክብሪ ንዕድም ሕጂና በጋይስና ክንወስደኩም ካበይ ከም ዝመጹን ትዕዝብታቶም ከካፍሉና ናይ መጀመርያ ጋሻ ሚሊዮን አብርሃም ሽምካን ካበይ ከም ዝመጻኻን ትዕዝብታትካ ከተካፍለና يغنيلي يوناس يغنيلي سلمون نزع ዕድመ ዝቀረብኩም ለይ ብልቢ የመስግን ሚሊዮን አብርሃም በሃል ካብ ከባቢ ሎስ አንጀለስ ካሊፎርኒያ ነዚ ብውድብ ሕብራት ሃገራት ኮሚሽን ኦፍ ኢንኳይሪ ዝወፀ ሪፖርት ብዛዕባ ኤርትራ ንምድጋፍ ኣብ ኒውዮርክ ተረኺበ ነዚ ሰላማዊ ሰልፊ ክሳተፍ መጽሉ يغنيلي يوناس يغنيلي سلمون نزع ዕድል ስለ ዝሃብኩምኒ ኣነ ካብ ላስ ቬጋስ
مصي شمي برختاريا رزنه بحال نزي ناي كوميشن اوف انكويري اب نيويورك استخايده سلاموي سلف المدقاف مصي زلخو تي سلاموي سلف صبونيرو anyway ديتيل كنزارو لينا يعني حراي يغني لنا مليون ابراهام كمون برختاريا كم زخماكم كاب استفلالي خرنعات ناي عالم ازيو بزو حساب كم زنبره تعزيونا اتفنان نايتي حزبون مساطي ناي بحق لبخا زتنكف مخانو كلها زرعنا اي بوغني تعزبتاتي كم مسل جن تزبزح صبصاب اسكي بناتكم عيني بناتكم ملكعي انتاي يمثل كم زنبره منالبات تعزبتاتكم تكافلونا مليون مجمري عدل تزبك حراي لعل دخونه يكون قدم حجي استساتفكو سلاماو سلفتات بقصر دبزح دليت فتح زترخبو سلاماو سلفي زنيرو بطعمي لبقا زتنكف كله كاب استفلالي ابوتات اديتات منእسያት ናይ ዕድመ ናይ ጾታ ፍልሊ ደይብሉ ካብ ዝተፈላለዩ ቦታታት ዝተኣከቡ ቅድሚ ሕጂ ዓመታት ደይረኸብኩም ይዕርክቶይ ዝረኸብ ኩሉ ኣጋጣሚ ነይሩ ብጣዕሚ ደስ ዝብልን ፍናንካ ሓፍ ደብል ሰላማዊ ሰልፊ ነይሩ يقنيلي مليون بركت كبنات كاتعزبت انت يمثل نيرو بتفلالي سلاماو سلفتات كتساتف بتزلخاي بوتاون كتنقصاص بزح ريكاي نزي نايلومي سلاماو سلفي مستقد بحجز نبره بدليت فتح عيني يكون ولا بتوم عبالات ويدقفت نايتي سرعات بنات كاملك انت يمثل كتعزبتات كافلن اوكي يعني انا كابتي مبقاسنا يجمرلكا كم بقاس كلنا كاب انا كاب فلايجر يمتين واشنطن دي سي كاب واشنطن دي سي دينا تبقسنا اتسب دخامو خيصبصبه كاب سراح مصيو كاب ገለ مصيو فرق ليتي تراخيبنا او ساعات كلتينا تبقسنا ليت مولو خنغواعزينا حديرنا اتسب دخامو خيصبصبه اب نيويورك مساعتو تخيلو نافتي سلاماوي سلفي اتيو بتعامل دس زبل نيرو بزو حسابات ينارينا سنكولان كيترفو عين صوران ريو بتعامل دس زبليو اتدس زبلك ها قدم حجي خاب زغبرو زنبرو سلاماوي سلفتات فلي زبلو ناي تسب قصر بتعامل يوسيخو اتي كل سب حجي نتي زنبرو فرحق انتيتو ابت حقي يساتفالو نابت حق غصو مصالو بتعامل دس زبل نيرو بتعامل دت حق يسللدلو يعني يغني لي برخت ناي بحق خم تزبلكمو سلاماوي سلفي ازيو بعينتو فلوي زغونه سلاماوي سلفي نيرو بزوحات والقسبات كاب استفلالي محبرات ناي دليت فتحي ودبي ودبكا خيبله اوراجا خيبله هايمانوت كا خيبله اقشتي شخاي منእسያት سنكولان عبيتي نايشتو استساتفو سلاماوي سلفي نيرو እዚ ድማ بحقيتي لوط زدلي سب بقصري ازيو እንዳበዝሐ እቲ ናይ መጨረሻ ናይ ዲሞክራሲ ወይ ካ ለውጥ ኣብ ኤርትራ ዕለታት እንዳተቃረበ መጽኸም ዘሎ መረዳእታይ ማለት እዩ ካብዚ ፍሊ ብዝበለ ድማ ኣብ ውሽጢ ቤት ጽሕፈት ናይ ውድብ ሕቡራት ሃገራት እቲ ናይ ኮሚሽን ኮንፈረንስ ወይ ብዛዕባ ጸብጻቡ ዘቅርበሉ ኣብ ኣኼባ ነይሩ ብሰንኩን እዚ ሰላማዊ ሰልፍ ተገይሩ ማለት እዩ ኣብዚ ዝተገብረ ኮንፈረንስ በአካል ንምዕዛብ አቶ ሰለሞን አሰፋው ካብ ኢዋይኤስሲ ምስ ብጾቱን ካልኦት አዳለውት ናይቲ ሰላማዊ ሰልፍን አቲኻ ተሳቲፍካ ነርካሞ ብናትካ ወገንከ ኣብ ውሽጢ ዝነበረ ሃዋሁ እንታይ ይመስል እስኪ ትዕዝብታትካ ተነግረና ሰለሞን ይቀነል ሕራይ ይቀነለይ ዮኒ ነዝዕድል ዝሃብካኒ በአካል እውን ስኻ ከም ዝተኸታተልካዮ ኣብቲ ውሽጢ ቀጽሪ ቤት ጽሕፈት ውድብ ሕቡራት ሃገራት እቲ ሂሪንግ ስማዕ ከሎ ብዛዕባ ጉዳይ ኤርትራ ብኮሚሽን ኦፍ ኢንኳሪ بحبار تعذبنا نيرنا حدا أبز حلفة قرب وارح كم تعذبنا أنت خوينو سرعة قدف أبتي ناي بروتيكاوي على ما هو مدرك أنه قيرة بلو دبلوماسياوي ربحاتات خمسجب بزح سعرتات يكايدو مالتيو يقداس علامات نتسرعات تسفى قريت أنا لهم زلوا تقولوا زقبرون لو نجركا كم تخصان شواس مزنقع دموز عينته مخانون إتي كل جزء عندارن تنكاين زخونة بهرياتو خمسة قدف تعذبوا يزمسل كلن قربات هاجرات تنزبز حبتي تايز بحال نبر هاجرات نسرعات قدف قبل عليه هزبوز قبرو زلو مجهاز سبعة مسلات كونينو أو أتحزاون كم حيس توعينه أو ولا خمان تن مسرعات قدف قدم يدانا قد عين زبحالا خم بعد راشا تشاينا هذا أمسلاون دقف هيابون نسرعات سلازي إززر إينا تلو نسرعات بكل مداياته بوشتي بدق بدبلوماسي تسعيرو أبتنا مش أرشاد درجة بتحلو زلو واني قبل خلانه. Thank you.
يغني لي سلمون ناي بحق زبلكايو حقيو انون نتب دغز نبره سلاماو سلفي باكل تساتفين تعذبين اوشت انا بتاخيبا اتي تعذبا نيره مالتي اتي فنان اب دغز نبره ازيو لبخا زمسط اتسب نفتحي خص عندي صميو هم زلو تعذبنا قدم حجي اب 2011 إسياس أفورك أنا بنيويورك خملت خلو زنبرة قطري دقفت نايت سرعات مزح جي دمتو نفتحي خسمع زمتة قطري دلاي فتحي فتيمو زي الدارج أزيو بزيحو خمزلو تدم بتقامو مرداتاي كم زبل كايونا وشتي أبتعذب كله ناي بحق إذا كنزز أكل مسواتي استخفل الله هجر كندي بلوصات مهورات زلوها هجر كإلاتات زلوها هجر بخمز عينت أجباب الزراربا كوال زي فلتو توكيلا ود حورات هاجرات كتقرب كلا دحزني كاب حدا عوالا ديت تصبيو زرباتاتي زارم نيرو تني إرترا وكيلو أو استساتفه أمباسادر جرماس مرون مالتي سلازي خمس بالكايو بالدبلوماسي أبتز تحت ملكعيناي الدبلوماسي خمزلو بتي دقفون زيرو خمزلو مرأي موتنا مجرشها معالتي ندا تقارب يمتص خمزلو مرداتاي مالتي حراي حجي إذا خمزيلون كالو نبرخت كمل سمو برخت أبز سلامة وسلفي مزياب قدم حجاب جنيفا تمساسال سلامة وسلف تغيرون يرمو بفلو يزرع خاينات كات عزبتي تتكافل الناس كنتاين بلكنا እንታይ መስለካ ዮኒ ኣብቲ ዛይ ዝሓለፈ ሰላማዊ ሰልፍታት ኣብ ኩሉ ነገራት ትሪኦም ኢኻ ቁሩብ ፈንጠርጠር ብልዮም ነገር ዋላ ሓንቲ ከም ዘየለ ጽቡቕ ከም ዘሎ ኩነታት ከሪኡ ድፍትንሉ ሰላማዊ ሰልፍታት ድዮም ገለ ይገብሩ ነይሮም እጂ እንታይ ዲና ሪና ኣብታ ናይ ጀኔቫ ጽቡቕ ገይሮም ስለ ዝተሃረሙ ዋላ ሓንቲ ኣብዚኣ ናይ ኒውዮርክ ዋላ ሓንቲ ፈንጠርጠር የለ ገለ የለ ዋላ ሓደ ሰብ እውን ኣይረኣናን ዋላ ሓደ ሰብ ነቲ ናይቲ ስርዓት ዘሎ ኩነታት ዝድግፍ ዋላ ሓደ ሰብ እውን ኣይረኣናን እጂ እንታይ ዘርኤካ እዚ መርኣያ ውድቀቶም በቃ ናይ መወዳእታ ኣኺልዎም ከም ዘሎ ይዘርኤካ ዋላ ሓንቲ ሰብ እውን ኣይተረፎምን ብጣዕሚ ደስ ዘብል ነይሩ ኣነ ብጣዕሚ ተሓጒሰ ኣብዚኣ ከይወሰኩላ ክሓልፍ ዘይደሊ ነቶም ነቲ ሰላማዊ ሰልፊ ምቅራባት ዝገበሩ ነበርቲ ከባቢ ኒውዮርክ ኒው ጀርሲን ከየመስገንክዎም ክሓልፍ ኣይደሊነ ብጣዕሚ ጽቡቕ ስራሕዮም ሰሪሖም ከመስግኖም ደሊ حراي يقنيلنا بركت أجي زقرمي زبالكايو بمقطع المليون نباخاي بتصبحتي سلامة وسلفي أو واشنطن دي سي بناشنال اندومنت فور ديموكراسي زبل أكل زعدمو أخيبات تخايدو نيرو بزوحات منغستاويانن زي منغستاويانن أكالاتون أبتا أخيبات تساتيفهم نيرو كم رديتين السخوان أبتوتات تساتيفكا نتا أخيبات تكهاتل بدل رخيبكا نيركا تأخيبات بحافش انتاي مسل انتاي نيرونات كات عزبتي اسكي انت تكافل لنا حرا يوناس اتي اخيبا بكافتوم صبصاب ناي ودب حورات هاجرات كوميشن اوف انكوايري زقرو حدا زتمرحي نيرو اتي صمق نايت ريبورت دحري مقراب دما او زتعذب كوفلي تعذبت انت دا نيرو وحدات بهقدف زتلاخو والقسبات نيرماو نتا اخيبا كبصبصون ካብ ስነ ምግባር ወፃ ድኾነ ፕሮቶኮል ዘይሓለወ ዓይነት አካይዳ ብምክያድ ከተዓናቅፍዎ ፈቲኖም እንተኾነ ግን ኣይ ሰለጦምን በቶማኡ ዝነበሩ ኣዳለውቱን እንተዳእቲ አካይዶም ተደቀይሮም ካብታ አኼባ ከውፅዎም ምዃኖም ምስተነገሮም ነቲ ኩነታት ተሃዳዲኦም እንታይ ደርኤካዚ እዞም ሰባት እዚኦም ነቲ ስርዓት ብዕሙት ዓይኒ እንዳደገፉ ኣብ ብዝኾነ ይኹን ኮስ ብዘይገድስ ንኣኼባታት ክርብሹን ካብ ስነ ምግባር ወፃ ድኾነ ነገራት ክገብሩን ብጣዕሚ ሓዚና ኣነ ከም ኤርትራውነት የሽዑ ብጣዕሚ ሓዚና እንተኾነ ግን እቶም ኣብኡ ዝነበሩ ኣቅረብቲ ከም በዓል ኤልሳ ጭሩም ነቲ ኩነታት ተሃዳዲኦም ብፅቡቅ ከም ትኸይድ ገይሮሞ ማለት እዩ يقنيلي مليون ناي بحقي سلمون اسفاو نسخو نابت اخيبا تساتيفكا نيركا انون مساحتكم نيري برغت اسكي بناتكا ملكي ምናልባት ነዝናይ ሚሊዮን ትምላሉ እንተሊካ እድልክ በቃ حراي يوني انت قبل تدلي تاخيبا خجمر كله تي دايركتور نايتي ناشنال اندومنت فور ديموكراسي دايركتور ناتو ديفيد نتا اخيبا خجمرو كله مجمرتا تزاربا قال تايلو ኤርትራሲ አፍሪካዊት ሰሜን ኮሪያ ሊገልጽዋ ሐቂዩ
ካብኡ ተዘይ ከፊኣ ካብኡ ተሓይሽ ሃገር ኣይኮነትን ዘላትና ካብኡ ይጅምር ማለት እቲ ነበረ ኣኺባ ድሕሩ እቲ ኣቦ ወንበር ኮሚሽን ኦፍ ኢንኳይሪ ኤሪትሪያ ሚስተር ማይክ ስሚስ ፀብፃብ ኣቕሪቡ ማለት እዩ እዚ ፀብፃብ እዚ ካብ ኣውስትራልያ ዘምፆ ይኮነን እዚ ፀብፃብ እዚ ካብ ኤውሮጳ ካብ ኣሜሪካ ዘምፆ ይኮነን እዚ ፀብፃብ እዚ ኤርትራውያን ነቲ ኣብ ሂወቶም ዘጋጠሞም ሽግር መከራ ዝሃብዎ ምስክርነት እዩ ሒዙ ቀሪቡ ማለት እዩ ብጣዕሚ ጽቡቅ ገይሩ ኣቕሪብዎ ኣብ ኤርትራ ዘሎ መግሃዝ ሰብኣዊ መሰላት ካብቲ መወዳእታ ዘይብሉ ጉዱድ ዕስክርና ባርነት ጀሚርካ ኣብ ኩሉ ኤርትራዊ ዝወርድ ዘሎ ኣብ እስራት ዝወርድ ዘሎ ብሰንኪ እዚ ኩሉ ኩነታት ከዓ ኤርትራዊ ንስደት ይወፅእ ከም ዘሎ ብዋሕዚ ብጽቡቅ ገይሩ ተንቲኑ ቀሪብዎ ማለት እዩ ከምዚ ገይሩ ከቅርቦ ከሎ ኣብቲ ውሽጢ ኣዳራሽ እውን ወከልቲ ዝተፈላለዩ ማሕበራት ዓለም ለኻውያን ማሕበራት ነይሮም ማለት እዩ ላይክ Reporters Without Borders, Amnesty International, Human Rights Watch, Freedom House, ካብ State Department ካብ ብዙሕ ተወከሉ ሰባት እዮም ነይሮም ማለት እዩ ስለዚ ስርዓት ይግደፍ እቲ ዝገብሮ ዘሎ ኩሉ ነገራት ዓፊኑ ክተርፈሉ ይዝደሊ እንተኾነ ግን ሕጂ ዓለም ብዓለማ ነቲ ናቱ ተንኮላትን ነቲ ኣብ ልዕሊ ህዝቡ ዝፍፅሞ ዘሎ ግህሰት ሰብኣዊ መሰላትን ፈሊጣቱ እያ ማለት እዩ ካብኡ ሕልፍ ኢለ ክዛረብ ዝደሊ እንታይ እዩ ኣብቲ ኣዳራሽ ተረኺቦም ዝነበሩ ሓደ ሓደ ተደናገፅቲ ናይቲ ስርዓት ብጣዕሚ ከም ኤርትራውሲ ፈቲና ፀሊእና ኣሕዋትና እዮም ከምኡ ዓይነት ስነ ምግባር ሒዞም ኣብ ከምዚ ኣኼባ ክመፁ ከለዉ ንዓና እውን ስምዓና ብጣዕሚ ዝሕፍር እዩ ነይሩ ማዕረ እዚ ስኒ ኣሜሪካ ብዲሞክራሲ ዝመሓደር ሃገር እምበር ከም ኣብ ኤርትራ ንሰብ እንዳዳሃልካን እንዳፈራራሕካን ትነብረሉ ዓዲ ኮነን ስለዚ ኢዶም እንዳውፅኡ ከዋጣወጡ ከብሉ ብጣዕሚ ሓፊርና ኣሎም እቶም ናይ ፀጥታ ኣባላት እውን እንድሕር ካብ ዘለኹም ፀጥታኹም ተዘይመሓይሽኩም ነዚ ኣዳራሽ ክሰጎኩም ኢና ኢሎም ዳርጋ እንታይ ዝበሃል ገይሮሞ ማለት እዩ ብካልእ ወገን ግን ኩልናቶም ኣብኡ ነበርና ኤርትራውያን ተሳተፍቲ ትኻትኩም ሓዊስካ ማለት ዮናስ ሚልዮን ከምኡ ሳምሶም ረዳኣብ ከምኡውን ሓንቲ ናይ ሕጊ በዓልቲ ሙያ ኤሊኖር ከምኡውን ኣብቲ ጉዳይ ተዓዲማ መደረኣ ክትቐርብ ዘፀውዐት ኤልሳ ጭሩም ነቲ መድረኽ ኣብ ምቁፅፃርን ግቡእ መልሲ ኣብ ምሃብን ነቶም ደገፍቲ ናይቲ ስርዓት ብፍላይ እንድሕር ሃገርኩም ጽቡቕ ኣሎ እንድሕር ምዕባለ ኣሎ ብኤርትራ እንድሕር ኣብ ኤርትራ ዝስብሎ ዘለኹም ግፍዕታት የለን ትብሉ እንድሕር ኮንኩም ሃገርኩም ዘይትኸዱ ኢላ ኣዋጢራቶ ማለት እዩ ስለዚ ብሓፈሽኡ ክትሪኦ ከለኻ እንታይ እዩ ስርዓት ግደፍሲ ማንም ክሓስብ ዝኽእል ኤርትራዊ ራሕሪሕዎ ዝኸደ ምስ እልፊ በጋሚዶታትን ዓዋሉን ቲፎዞን ዝተረፈ ምዃኑ ብግልፂ ዝረኣናሉ ኢና ነይሩ ሕራ ይቐኒየለይ ሚልዮን ኣብርሃም ከምኡውን ሰለሞን ናይ ብሓቂ ንጹር ዝኾነ ፀብጻብ ኢኹም ሂብኩምና ሕጂ ድሕሪ ዝቕፅል ሕጂ ኸናበይ ዝብል ሕቶ እዩ ሰላማዊ ሰልፊ ጌርና ተኣኪብና መፂና ተጓዒዝና ገንዘብ ግዜ ጉልበት ነጥፍ ኣለና ኩሉ እዚ ምእንቲ ሰላምን ምእንቲ ፍትሕን ኣብ ኤርትራ ንምንጋስ እዩ ሕጂ ካብ ሕጂ ንኔው እንታይ ክንገብር ኣለና ንዝብል ናይ ግድን ኣብዚኣ ቃለ መሕትት እኳ ንውድኦ እንተዘይኮንና ግን ነናሃና ሓሳባት ክንህብ ንኽእል ኢና ዝብል ግምት ኣለኒ እሞ እስኪ በረኸት በኣኻ ክጅምር ሕጂ ኸናበይ እንተትበሃል እንታይ ተገበርና ዝብል ሓሳብ እንታይ ርእቶ ምሃብካሉ ኦኬ ቴንክ ዩ ዮኒ ኣነ ሕጂ ኸናበይ ንዝብል ክስታይ ንዝብል ሕቶ መልሲ ዘሎ ኩሉ ጌርና ንእከብ ኣለና ሰላማዊ ሰልፍ ንገብር ኣለና ኩሉ በብዓቕሙ ዝኽእሎ ገብር ኣሎ ሕጂ ኸናበይ ሓንቲያ እታ መልሲ ፍልልያትና ዘለና ፍልልይ ኣወጊድና እዚ ከምዚኻ ክስቶ ከምዚ ኩሉ ሰብ ኣንጻርቲ ስርዓት ዝሰርሕ ስለ ዘሎ እቲ ኣንጻርቲ ስርዓት እቲ ዝሰርሕ ዘሎ ሰብ ኩሉ ብሓደ ሓቢሩ ነቲ ስርዓት ብየን ጌርና ንዓልዎ ጥራይ ክንሓስብ ኣለና ነንሕደና ምውንጃል ክተርፍ ኣለዎ ናይ ግድን ኤርትራውያን ስለ ዝኾንና ብሓደ ሓሳብ ክንከይድ ኣለና ማለት ኣይኮነን ካብ ዝተፈላለየ ከባቢታት ዝመፃና ኣብ ሓደ ገዛ ተወሊድካ ኣብ ሓደ ገዛ ዓቢኻ ኸማን ፍልልያት ክህልወካ ናይ ግድን እዩ ሕጂ እቲ ፍልልያትና ነወግዶ ዘለና ፀገማት ብሓባር ብዘተ ንፍትሓዮ በቲ ደስርሓና እንዳሰራሕና በቲ ዘየሳንየና ከዓ ተረዳዲና እታ ዝሓሸት ነጥቢ እንዳልዓልና ካብ ኩሉ ዳሓሸት ዝተባሃለት እንዳልዓልና እንተኸድና ፅቡቅ ኮይኑ ስምዓኒ ይብል እዚኣ እታ ቀንዲ ፍታሕ ኢለ ድወስዳኒ ናይ ብሓቂ ፅቡቅ ሓሳብ እዩ ቴንክ ዩ በረኸት ሚልዮን ከ እንታይ ምበልካ እስኪ ሚልዮን ዕድል ክበካ ሓራይ ይቐኒየለይ በረኸት እኳ ዝበሃል ዳርጋ ኩሉ ወዲእዎ እዩ ምናልባት ክውስኸል ዝኽእል ነገራት እንተደኣ ሃልዩ ኩሉ ግዜ ኣብ ዝኾነ ጉዳያት ክንሰማዕ ኣለና ማለት ኣይኮነን እቲ ልዕሊ ኩሉ ጠፊኡ ዘሎ ግን ፍልልያትና ኣኽቢርና ንቕድሚት ምኻድ እዩ ኣብ ክንዲ ፍልልያት መሰጋጠመ ነንሕድሕድና ንዋናጀል ልክዕ ከምዚ ኣብዚ ሰላማዊ ሰልፊ ተጠርኒፍና ድገበርናዮ ኣብ ካልእ ዝኾነ ይኹን ፖለቲካዊ ምንቅስቃሳት ድማ ኢድን ጓንትን ኮይና ብሓባር ክንሰርሕ ኣለና
ክሳብ ሕጂ ድማ ብዙሓት ሰባት ነዚ ሰላማዊ ሰልፊ ዝክሳተፉ ደይከኣሉ ከም ዘሎ ርግፀኛ እዩ ዝጥራይ ኣይኮነን ዝቁፅሪ ኤርትራዊ ኣብ ሕቡራት መንግስታት ኣሜሪካ ዘሎ ኣጋጣሚ ገሊኦም ብስራሕ ገሊኦም ብውልቃዊ ናብሮም ከይጠዓሞም ክመፁ ይኽእሉ ግን ኣብዚ ዝግበር ቀጻሊ ሰላማዊ ሰልፍታት እዚኣ ናይ መወዳእታ ቅላዕ እሞ ኩላትና ኢድን ጓንትን ኮይና ብሓደ ነታ ናይ መወዳእታ ቅላዕ ክንቀልዓ ፀውዒት የቅርብ ማለት እዩ ወንደርፉል يقني مليون سلمون نعكاتا حتى انت زي ما حلالفها انت ينبلكن حرا يوناس حطوها صبوا علىها كل جزء قبلهم يكون كانت نبر نصبح وقت حاسب لك سلازي اذا كله تغيير له كابز خنابي نزبل ندي تحطوها كابز نابي لنا مسنا حتت انتايو ابدغ وين كاب دياسبورا زركب ارتراوي عقمو زفقده كل مداوي انصار سرعات مخته يغبرالو مالتي نحد سرعات كتمكتو اب دياسبورا قليل يكونن مس نابرا مستزلو حلخلخ مس كله جن وعيلو حديرو كل جزء كنا امنولو زلنا اب دغ وين كاب سدت كونكا حدا عماص تعلو تتخولو ازي صبيبيو اي كالين درغا خبالي كال وعيلو حديرو عماصي ناي ملاي وين كا تناي مጨረሽ ሳሪ ጎለ وين كا ፍጹም ቅላዕ ናይ ምህራም ስራሕ ናይቲ አውሽጥ ኤርትራ ዘሎ ህዝብና ያ ደላይ ፍትሒ ህዝብና ማለት እዩ ስለዚ ህዝቢ ኤርትራ ካብ ደገ ፍታሕ ክመጻኒ ኢልካ ሃንቀው ኢልካ ክጽበ ይብልካን ትፍታሕ ተመን ኣብ እግርኻ በትሪ ኣብ ኢልካ ስለ ዝኾነ ነዚ ዓማጥ ስርዓት ተኣልዮ ባዕልኻ ኢኻ ማለት እዩ ብዝመስለካ መንገዲ ጌርካ ንዓየር ባሕኒ እዩ ንዓይ ጠቕመኒ እዩ ዝበልካ ነገር ጌርካ ነዚ ስርዓት እዚ ተሪፋቶ ዘላ ትልኽ ዝብል ዘሎ ስርዓት እዩ ናይ ብሓቂ ግዜኡ ወዲኡ እዩ እቲ እንኮ ተሪፋ ዘላ እታ ትብዓትን ድፍረትን ጌርካ ነዚ ስርዓት ኣብ ልዕሊ ስጉምቲ ሙሳተ ዘይኮይና سرعات الجدف رئينا هنا خم منجسي خطوة يدخل هنا شفت سرعاتي كل مداياته دبلوماسياوي دقف كله خاب محبرة سبب عالم تنتقله نزاع بخندي مسواتي بخندي جن نزمت هاجر درجة خمس بدحريس عاريت بقولها لها خي مو خطفة عيد في تنزل لهم كيت فأخلو تقداديمنا نزاع هي سواتنا زخونة هاجرنا إحنا دحنا أو وش تزلهم إرتراويان كله خاتكم عجوهم أبغونهم علنا إحنا سقومت توستو قلت نعمل جرشان سخاتكم كم خانكم بزاقات أمي كحبر دلي يغني لي بركة رأي مليون أبراهام كمون سلمون أسفا كله تزبها لكم وياكم لكعيو استفل عليه جزء إزقال سزي ستسمبرو تمكرو زلهم سبات من البات حسابهم كبلو زغلو حسابي زين زارب اللو زلنا جن اب نفس وكف معالتي اب نفس وكف جزيز كله سب جزيت فيو جنزبات فيو قلبتات فيو من انت فتحي من انت ديمقراسي من انت زا هي بسواتنا زخونة إيرترا جزي خطف خلو نتي اوشت إيرترا زلو ديكتاتورا وسرعات المقلاي كمون نتي كابستفل عليه بهير او راجا هايمانوت زلو إيرترا ودما نابتي دنبه دلاي فتحي نمسحب زقبر تعارتاتي مالتي سلازي اذا خون تخوينو دما نزلك في اللي كم تحواتي زبلو نزلنا في اللي تتصاويرنا تخوابيرنا أنا عبلالي أنا قنوع ناتي ترحيو تغكل زي كونس نتناك الاسب حسب عند أخبرك نتناك الاسب حسب عند حقفك كتكيد تمرات إيو كمو مزخون ترحينا دما نخالوتون كنسحب نخيل كم زي مليون كبلو تصنحي قصري إرتراويان بحبرات منقسات أمريكا يكون ولا بملا عالم زيت راح يكونن بمائيتا شحات يسددوا له أبزي حلفة وحدات عمتات راح أبزي دنبدا لاي فتحي تتصنبيرو زلوغن كندتي بزحنا يكونن زي دما من البات كله سبناتو تساقم كله خيلن ديو جن كا نهانا أكايدا سحابي ديو نهانا أكايدا ناي بحكي نتصبح تسفا يهبالو ديو إلنا نحسب كنقددينا مالتي سلازي كل هذا لاي فتحي بمجمريا نتكايدانا جيجاتات انتلينا خنقرم كنتحقاقف مو نجال خنوقد يلابو اتي وشت إيرترا زلو هزب دما خمس حوي سلمون زبلو أجوخا تبدق زلو بزي قدس كوترو زكالو عقمو زفقدلو كله يقبرالو نسخا دما نزفنا نزي متان سمايك عرق تانا مجرشا ندليا زلنا إيرتراون من تخريا نسخاون أقولنو تسليفكا عقمخا الجامكا ختبركت تعوعي تقبر كابزي بسترفة نيرترا سلام يوردلا مدبنا بزخن ودينا يغني لي كالت بلون تليكم بزخن زازم مثلا يغني لنا يا ناس يغني لنا يا ناس
حراي ثانك يو أين حدا نخلكم أين حدا نخلكم دليت فتح حجكم عجكم أين حدا نخلكم نحنا نسوت تبلو زلكم بهزبكم تتصوت لكم أين حدا نخلكم أبزي اللي رابطي تبلو زلكم سبات حليفهم يا ما بكندكم تسفوتي كمزة زي تبهلت وقاسيس كمزة زي تبهلت بسنكي حد حصول فترت خسيسة كمزة زي نبرت أشحات كفيلة خنسة ريحتي كفيلة خنسة زقت الحمام تدقيسة زدحنا سبدل يا مليسة لا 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 ولد قيو سلتنا غدا انا زخونك سينكدو حدي الليله لو هو انا الليله لو هو انا ارتراون ابو اتبع العقلي شمقل قاخل لغاد حني بهالي كمزا زي ولدك سينكا زبري تمرح اللغا نبرخ بصعري الليله لو هو انا الليله لو في زول كحلي نقوله أرزيبو كحلي لنفسه وكبسه كحلي كقبو هيبو كحلي كحل فيه حزبي يا جوخا حزبي يا جوخا كحل فيه حزبي يا جوخا حزبي يا جوخا عقله لازم يقوله صلايغا أتمنى يسمع ندرخا كمزة زي تبهلت وقاسيس كمزة زي تبهلت بسنكي حد حصول فترت خسيسة كمزة زي نبرت أشحات كفيلة خنسة قيحتي كفيلة خنسة زقت الحمام تلقيسة زدحنا السبدل يا مليسة لا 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 منبر ولا يعسمنا حقر تراي تعباب كل زبلنا كابسل ما تسلمت وين متاينا عبر خابليو ادمن سنتنا لا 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 هواني لا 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 هواني وكوا خين سرح صباح زخون وكوا خين هنس صباح زخون اين عنا خلنا ويون هاجرنا افريت زيقاتات جوتت حزنا لا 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 هواني لا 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 هواني كحل في زول كحلي نقوله أرزيبو كحلي لنفسه وكبسه كحلي كقبو هيبو كحلي كحل فيه حزبي يا جوخا حزبي يا جوخا كحل فيه حزبي يا جوخا حزبي يا جوخا عقله لازم يقول له صلايغا أتمنى يسمع ندرخا